ሰላም ክብራት ተኸታተልቲ ቻናል ሎሚ 9 ሰነ 2026 ዝበፅሐና ግዳሲ ዜናታት ትግራይ ኢትዮጵያን ኤርትራን ብሰፊሑ ክንርኢ ኢና። ኣብ ትግራይ ኣብ ቀረባ መዓልትታት ዝዓበየ ዛዕባ ኣብ ከባቢ ሸራሮ ተፈጺሙ ተባሂሉ ዝተገለጸ ድሮን ጥቃት እዩ። ብመሰረት ሪፖርትታት 5 ሰነ ኣብ ገምሃሉን ተኸማቲን ኣብ ጥቓ ሸራሮ ዝንቀሳቐሱ ነበሩ ሓይልታት ትግራይ ዝተወሰኑ ኣባላት ብድሮን ተወቂዖም ከም ዘለዉ ተገሊጹ። ቤት ጽሕፈት ፕሬዝዳንት ትግራይ ነቲ ጥቃት ንፌደራል መንግስቲ ብምኽሳስ ስምምዕነት ፕሪቶርያ ተጣሒሱ ኣሎ ኢሉ። እዚ ዜና ኣብ ትግራይ ሓድሽ ሻቕሎ ተፈጢሩ ኣሎ። ብዙሓት ነበርቲ እቲ ከባቢ ድሕሪ እቲ ብ2022 ዝተፈረመ ስምምዕነት ሰላም ዳግማይ ናብ ግጭት ከይምለስ ፍርሒ ከም ዘለዎም ይገልጹ። ኣብ ዝሓለፉ ወርሓት ኣብ ደቡብ ትግራይ ብዙሕ ምንቅስቓስ ወተሃደራዊ ከም ዝተረኣየ ሪፖርትታት ይሕብሩ። ኣብ ፖለቲካዊ መዳይ ትግራይ ድማ ኩነታት ገና ውጥረት ከም ዘለዎም እዩ። ፌደራል መንግስቲ ንመንግስቲ ጊዜያዊ ምምሕዳር ትግራይ ተወሳኺ 1 ዓመት ኣናዊሑ ኣሎ። እዚ ውሳነ ኣብ ክልል ካየድ ዝነበረ ምርጫ ኣብ ሕቶ ኣእትዩ ኣሎ። ኣብ ትግራይ ክሳብ ሕጂ ብዙሓት ተመዛበልቲ ገና ናብ ቤቶም ኣይተመለሱን ዝብሉ ሓበሬታታት ይወፁ። ኣብ ኢትዮጵያ ድማ ምርጫ 2026 ቀንዲ ዛዕባ ኮይኑ ይቕጽል ኣሎ። ክሳብ 6 ሰነ ኣብ ልዕሊ 800 ካብ 1100 ዝኾኑ ናይ ምርጫ ከባቢታት ውጽኢት ተኣዊጁ ከም ዘለዎ ተገሊጹ። መንግስቲ እቲ ምርጫ ብሰላም ከም ዝተኻየድ ይገልጽ እንተሎ ገለ ተቃወምቲ ወገናት ግን ብዛዕባ ምስታፍን ጸጥታ ሕቶታት የልዕሉ ኣለዉ። ካብ ኤርትራ ዝመጸ ዜናታት ድማ ኣብ ዞባዊ ጸጥታ ዘተኮረ እዩ። ኣብ ዝሓለፈ ኣዋርሕ ኢትዮጵያን ንኤርትራ ብዛዕባ ወተሃደራዊ ምንቅስቓስ ምትሕብባር ምስ ዕጡቓት ግጅለታት ከሲሳ ነይራ። ኤርትራ ድማ እዚ ክስታት ሓሰት እዩ ብምባል ነጺጋቶ ኣላ። እዚ ድማ ኣብ መንጎ ኣዲስ ኣበባን ኣስመራን ዘሎ ውጥረት ገና ከም ዘይተፈትሐ የመልክት። ብሓፈሻ 9 ሰነ 2026 እንተሪእና ትግራይ ኣብ መድረኽ ፖለቲካዊ ዘይርግእነት ጸጥታዊ ሻቕሎነት ትርከብ ኣላ። ኢትዮጵያ ድማ ብወገና ኣብ ምርጫን ውሽጣዊ ግዳያትን ተጸሚዳ ኣላ። ኤርትራ ድማ ኣብ ዞባዊ ጉዳያት ቀንዲ ተወሳኢት ኮይና ትቕጽል ኣላ። ኣብ ዝቕጽል ሰሙናት እዞም ጉዳያት ናበይ ከም ዝኸዱ ብዙሓት ትኹረት ይከታተልዎ ኣለዉ። እዚ ድማ ንቀርኒ ኣፍሪካ ብሓፈሻ ኣገዳሲ ጽልዋ ክህልዎ ይኽእል። ሎሚ እውን ከም ወትሩ ኣብ ዞባና ቀርኒ ኣፍሪካ ብፍላይ ድማ ኣብ ትግራይ ኢትዮጵያ ፍልይ ብዝበለ ኩነታት ድማ ምስ ጎረቤት ሃገር ኤርትራ ዘሎ ኣዝዩ ተዓፋፍን ውፅውፅን ኩነታት ሒዝናቶም መሲና ኣለና። ኣብዚ ቅንያት እዚ ኣብ ዞባና ዝረኣዩ ዘለዉ ምዕባለታት ነቲ ድሕሪ ስምምዕነት ፕሪቶርያ ረኺብናዮ ዝነበርና ናይ ሰላም ተስፋታት ኣብ ዋጋ ዕዳጋ ዘእተው ዳግማይ ናብ ውግእ ክምልሱና ዝኽእሉ ከበድቲ ስጋኣታት ዝሓዙ ይመስሉ። ንሎሚ ዝተሰምዐ ዓብዪ ዜና ካብቲ ኣብ መንጎ ውድብ ህወሓትን መንግስቲ ፌደራልን ዝነበረ ዘይምርድዳእ ውፅእ ኢሉ ናብ ዝለዓለ ብርኪ ምንስሕሓብ ተሰጊሩ ዘለዉ ኩነታት እዩ። ህወሓት ነቲ ቅድሚ ውግእ ዝነበረ ናይ ክልል ትግራይ መምሕዳራዊ መሓውረን ባይቶን ከም ብሓድሽ ናብ ስራሕ ከም ዝመለሱን ዶክተር ደብረጽዮን ገብረ ሚካኤል ድማ ከም ፕሬዝደንት ክልል ትግራይ ኮይኖም ከም ዝተመረጹን ብወግዒ ኣፍሊጡ ኣሎ። እዚ ውሳነ ነቲ ቀዳማይ ሚኒስትር ኣብይ ኣሕመድ ነቲ ብጀነራል ታደሰ ወረደ ዝምራሕ ዝነበረ ጊዜያዊ ምምሕዳር ትግራይ ንተወሳኺ 1 ዓመት ዝናውሐሉ ውሳነ ብቐጥታ ዘጻረርን ዝነጽግን ኮይኑ ተረኺቡ ኣሎ። እዚ ኩነታት ኣብ ውሽጢ ትግራይ ክልተ ተቐናቐልቲ ናይ ስልጣን ባዕታታት ከም ዝፈጥር ስለ ዝገበረ ዓብዪ ፖለቲካዊ ቅልውላው ኣልዒሉ ኣሎ። እቲ ዝገደደ ነገር ድማ ትግራይ ካብቲ ኣብ ቀረባ ግዜ ዝተኻየደ 7ይ ሃገራዊ ምርጫ ኢትዮጵያ ሙሉእ ብምሉእ ወጻኢ ምዃና እዩ። እቲ ሃገራዊ ቦርድ ምርጫ ኢትዮጵያ ኣብ ትግራይ ዘለዋ 38 ናይ ምርጫ ወረዳታት ምርጫ ከም ዘይካየደለን ብምውሳኑ ህዝቢ ትግራይ ድምፁ ክህብ ኣይከኣለን። እዚ ፖለቲካዊ ምንስሕሓብ እዚ ናብ ወተሃደራዊ ወጥሪ ይቕየር ከም ዘለዎ ዘርእዩ ሓደገኛታት ፍጻመ እውን ይስምዑ ኣለዉ። ኣብ ቀረባ መዓልትታት ኣብ ሰሜናዊ ምዕራብ ትግራይ ጥቓ ከተማ ሽራሮ ውስጥ ትርከብ ተኸማቲ ትበሃል ቦታ ንልዕሊ 2 ሰዓታት ዝወሰደ ናይ ድሮን መጥቃዕቲ ከም ዝተፈጸመ ተረጋጊጹ ኣሎ። እዚ መጥቃዕቲ
እዚ ነቶም ብኡ ዝንቀሳቐሱ ዝነበሩ ናይ ፀጥታ ሓይልታት መኻይን ኢላማ ዝገበረ ክትኸውን ከም ዝኽእል ዝግመት ኮይኑ ንብረትን ህይወትን ሰባት ከም ዘዕነወ ካብቲ ቦታ ዝወፀ ፀብፃባት የመልክት። ሓድሽ ተመሪፁ ዘሎ ናይ ትግራይ መምሕዳራዊ ነዚ ናይ ድሮ መጥቃዕቲ ብቐጥታ ፌደራል መንግስቲ ከም ዝፈፀሞ ብምኽሳስ እቲ ስምምዕነት ፕሪቶርያ ሙሉእ ይፈርስ ከም ዘሎን ኩናት ዳግማይ ክውልዕ ከም ዝኽእልን የጠንቅቕ ኣሎ። ብወገን ክልል ትግራይ እውን ሓድሽ ኣዋጅ ክረቅቕ ተዳልዩ ኣሎ። እዚ ረቂቕ ኣዋጅ እዚ ኩሉ ዜጋ ግዴታዊ ወተሃደራዊ ምልመላ ክገብር ዝግደድ ኮይኑ ነዚ ምልመላ እዚ ዝቃወም ወይም ድማ ብማሕበራዊ ሚድያ ብጋዜጣታትን ኣንጻር እዚ ምንቅስቓስ እዚ ዝፅሕፉን ዘውሪን ወገናት ክሳብ ናይ 25 ዓመት ማዕሰርቲን ኣብ ከቢድ ገበን ድማ ክሳብ ናይ ሞት ፍርዲ ዝበፅሕ መቕፃዕቲ ዘንገገ ኮይኑ ቀሪቡ ኣሎ። እዚ ኩሉ ወተሃደራዊ ምቅርራባትን ምንስሓብን ንህዝቢ ትግራይ ካብቲ ድሮ ዘለዎ ናይ ቁጠባ ምዕፃውን ናይ ተመዛበልቲ ዘይምምላስን ፀገማት ውፅእ ኢሉ ናብ ዝገደደ ስቃይ ክእቱ ከም ዝኽእል ይፍርሕ። ምዚ ኩሉ ተኣሳሲሩ ዘሎ እቲ ዓብዪ ስግኣት ድማ እቲ ኣብ መንጎ ኢትዮጵያን ኤርትራን ዘለዎ ዝምድና ሙሉእ ብሙሉእ ተበላሹ ናብ ናይ ውግእ ምቅርራብ ምብፅሑ እዩ። እቲ ቅድሚ ሕጂ ኣብ ግዜ ውግእ ትግራይ ዝነበረ ናይ ቀዳማይ ሚኒስትር ኣብይ ኣሕመድ ፕሬዚዳንት ኢሳያስ ኣፈወርቅን ወተሃደራዊ ሕብረት ፈሪሱ ሎሚ ክልቲኦም ወገናት ኣብ ዶባት ሓይልታቶም የዋፍሩ ኣለዉ። መንግስቲ ኢትዮጵያ ንሃገረ ኤርትራ ኣብ ውሽጣዊ ግዳያት ጣልቃ ኣትወላ። ነቶም ኣብ ኣምሓራ ዝንቀሳቐሱ ዘለዉ ፋኖ ዝተባሃሉ ዕጡቓት ትድግፈላ ትምውልዕ ኣላ። ከምኡውን ኣብ ናይ ዶብ መሬታት ሓድሽ ወተሃደራዊ ወረራ ትገብረላ ብምባል ይኸስስ ኣሎ። ብኣንጻሩ ድማ መንግስቲ ኤርትራ ነቲ ኢትዮጵያ ቀይሕ ባሕርን ወደብ ዓሰብን ብሓይሊ ክትሕዝ ትደሊ ኣላ ዝብል ስጋታት ብምሓዝ ነቲ ናይ ኢትዮጵያ መግለፂ ከም ትኹታን ትንኮሳን ይሪኦ ኣሎ። እቲ ዝገርም ምዕባለ ድማ ኣብ ቀረባ ሰሙናት ኣምባሳደራት ናይ ምጽዋዕን ዝምድናታት ናይ ምቁራፅን ስጉምቲ ይወስዱ ምህላው እዩ። እዚ ጉዳይ እዚ ኣብዚ ጥራሕ ከይብቅዐ ናብ ዞባዊ ቅልውላው ይዓቢ ኣሎ። ፕሬዚዳንት ኢሳያስ ኣፈወርቂ ኣብዚ ቀረባ መዓልትታት ናብ ካይሮ ብምጋሽ ምስ ፕሬዚዳንት ግብፂ ዓብደልፈታሕ አልሲሲ ተራኺቦም ኣብ ናይ ወደባትን ቀይሕ ባሕርን ፀጥታ ሓበራዊ ስምምዕነት ንምግባር ይዛተዩ ኣለዉ። እዚ ድማ ንኢትዮጵያ ብምብራቕን ብሰሜንን ክዓጽዋ ዝኽእል ሓድሽ ናይ ፖለቲካዊ ኪዳን ይመስል። ብተወሳኺ እውን ምስ ሱዳን ዘለዎ ርክብ ተበላሽዩ ኣሎ። ሱዳን ንኢትዮጵያ ብድሮን መጥቃዕቲ ፈጺማትለይ ብምባል ክትኸስስ ከላ ኢትዮጵያ ድማ ሱዳን ነቶም ካብ ትግራይ ዝወፁ ዋሕደታት ትዕጥቁን ትድግፉን ኣላ ክትብል ትወቀስ። እዚ ኩሉ ዝተሓላለኸ ናይ ዲፕሎማስን ወተሃደራውን ምንስሕሓብ ነዚ ኣብ ዞባ ቀርኒ ኣፍሪካ ናይ ዘይተለመደ ደማዊ ኩናት ከእቱ ዝኽእል ፍንፉን ኩነታት ፈጢሩ ስለ ዘሉ ኩሉ ሰብ ብዓብዩ ስጋኣትን ጥንቃቐታትን ይከታተሉ። ሰላም ንህዝብና እናተመነኹ ናሎሚ መደብና ኣብዚ የብቅዕ። ሼር ሰብስክራይብ ብምግባር ምሳናኹኑ ይቕኒርና።